كما يمسيكم على تعوزينا أنه መንግስቲ ኢትዮጵያ ሎም ሶሉሳት ዝውፅኦ መግለጺ ዜጋታቱ አንጻር ህወሓት ንኽዋግ ውፀዊዑ ካብ ቤት ጽሕፈት ቀዳማይ ሚኒስትር አብይ አሕመድ መግለጺ ዝወፀ ድሕሪ ኣብ ሰነድ ዝተተግበረ ባዕላዊ ምቁራጽ ተኽሲ ሰራዊቱ ካብ ትግራይ ምውፅኡን ወይ ነቲ ምቁራጽ ተኽሲ ብምቁራጽን እዩ ዓቕሚ ዘለዎን ዕድመ ዝፈቕደሎምን ኢትዮጵያውያን ናብ ሰራዊት መከላኸሊ ፍሉይ ሓይልን ምልሻን ዝጽምበሩሉ እዋን ሎሚ እዩ ይብል ቤት ጽሕፈት ቀዳማይ ሚኒስትር አብይ ዝዘርግሖ መግለጺ ኣብ መንጎ ፌደራል መንግስትን ህወሓትን 4 ሕዳር ውግእ ድሕሪ ምውልዑ 4 ሚልዮን ህዝቢ ትግራይ ኣምሓራን ዓፋርን ንህጹጽ ረድኤት ተቓሊዖም ከም ዘለዉ ሕብራት ሃገራት ኣፍሊጡሎ ካብ ኤርትራን ክልል ኣምሓራን እውን ንመንግስቲ ኢትዮጵያ ደጊፎም ኣብቲ ውግእ ከም ዝተሳተፉ እቲ ዜና ይገልጽ ብዝተኣሳሰረ ዜና ንሰራዊት መከላኸሊ ኢትዮጵያ ሓዊሱ ካልኦት እውን ኣብ ልዕሊ ሓይልታት ህወሓት ስጉምቲ ክወስዱ መንግስቲ ኢትዮጵያ ኣንፈት ከም ዘነፀረ ወኪልና ካብ ኣዲስ ኣበባ ዝለኣኾ ሪፖርት ገሊጹ ቤት ጽሕፈት ቀዳማይ ሚኒስትር ኣብ ዘርግሖ መግለጺ ኣሸባሪ ጁንታ ኢሉ ንዝፀውዕ ህወሓት ምስ ህዝቢ ክሳብ ንዘለዓለም ዘይተፈላለየ ሓረስታይ ሃዲኡ ክሓርስ ከም ዘይኽእል ንጹር ኮይኑ ኣሎ ይብል ሰራዊት ኢትዮጵያ ካብ ትግራይ ዝወፀ ተሳዒሩ እምበር ብምቁራጽ ተኽሲ ኣይኮነን ዝብል ህወሓት ብወገኑ ዝነፀሮም ቅድመ ኩነታት ተቐባልነት ክሳብ ዘይረኸቡ ነቲ ውግእ ክቕጽሎ እየ ከም ዝበለ ብዝተፈላለዩ መራሕቱ ገሊጹ እዩ ይብል ናይ ኣዲስ ኣበባ ወኪልና ኬኔዲ ኣባተ ዝለኣኾ ሪፖርት ሳራ ፍሳየ ክተቕርቦ እያ ሎሚ 4 ነሓሰ ቤት ጽሕፈት ቀዳማይ ሚኒስትር ኣብ ዘውፅኦ መግለጺ ሰራዊት ምክልኻል ሃገር ፍሉይ ሓይሊ ክልላትን ምልሻን እዚ ኢትዮጵያ ንምብትታን ዝተላዕለ ክሓደ ሓይልን ስውር ኢድ ደጋውያን ዘለዎ እኩይ ተግባር ንምድምሳስ እቲ ብርቱዕን ዘየዳግምን ቅልጽምኩም ከተዕርፍሉ ኣንፈት ተቐሚጥልኩም ኣሎ ይብል እቲ ንእዋናዊ ጉዳያት ዝምልከት መልእኽትን ሃገራዊ ጻውዒትን ዝቐረበሉ መግለጺ ቤት ጽሕፈት ቀዳማይ ሚኒስትር ኣነ ረጊጸ ዘይገዝኣ ሃገር ትዕነው ዝብል ፍኸራ ክሕደት ዝሓዘ ህወሓት መጋለቢ ፈረስ ጸላእትና ኮይኑ ሰላምና ንምዝራግን ሃገርና ንምብትታንን ነጋሪት ጥፍኣት ይሃርም ኣሎ ክብል ገሊጽዎ እዩ ነዚ ጸገም ንምግዳድ ብዝደልዩ ሓይልታት እዝኑ ዝተሸፈነ ክብል ንማሕበረሰብ ዓለም ዝገለጸ እቲ መግለጺ ሕልኽላኽ እቲ ኩነታትን ባህሪ ጥፍኣት እቲ ኣሸባርን ንምርዳእ ካብ ዘይምድላይን ነቲ ሓቂ ገዲፎም ኣውያት እቲ ጥፍኣተኛ የጋውሕለው ክብል ይኸስስ ንጻዕርታት መንግስቲ ግቡእ መልሲ ከይሃቡ ብሓገዛት ረድኤታ ምኽንዮም ጁንታ ክብል ንዝፀውዖ ህወሓት ዝሕግዙ ተግባራት ክፍጽሙ ዝተታሕዝውን ኣለዉ ኢሉ ከምኡውን ቅድሚ እቲ ኹናት ምጅማር እውን እንተኾነ ሲሶ ዝኸውን ህዝቢ ትግራይ ኣብ ሰፍትነት ዝተሓቆፈ ምንባሩን መንግስቲ በይናዊ ምቁራጽ ተጻብኦ ዝገበረሉ ምኽንያት እውን ብቐንዱ ንህዝብን ሓረስታይን ክብል ምንባሩ ይገልጽ መግለጸት ቤት ጽሕፈት ይኹን እምበር እቲ ህዝቢ ካብቲ ኣሸባሪ ጁንታ ክብል ዝፀውዖ ህወሓት ንሓዋሩ እንተዘይተፈልዩ ሓረስታይ ተረጋጊኡ ክሓርስ ኣይኽእልን ክብል የብርህ ዕላማ ህወሓት ኢትዮጵያ ምብትታን ምዃኑ መራሕቱ ተዛሪቦም እዮም ክብል ዝጠቐሰ እቲ መግለጺ ዕላምኡ ንምስላጥ ድማ ብብዙሓት ሓይልታት ደገ ተሓጊዙ ንዝበለጸ ጥፍኣት ኩናት መሪጹ ይብል ወሲኹ ኩለኹም ሃገርኩም ንምክልኻል ዕድመኹምን ዓቕምኹምን ዝፈቕደልኩም ኢትዮጵያውያን ናብ ሰራዊት ሓይሊ ምክልኻል ፍሉይ ሓይልን ምልሻን ብምጽምባር ንጥብቅና ሃገርኩም ጠጠው እትብልሉ ግዜ ሕዚ እዩ ክብል ጻውዒት ኣቕሪቡ ብኻልእ ወገን መንግስቲ ኢትዮጵያ ሰራዊቱ ካብ ክልል ትግራይ ዘውፅአ ተሸኒፉ ደኣምበር ምቁራጽ ተጻብኦ ብምእዋጁ ኣይነበረን ክብል ዝገልጽ ህወሓት ዘቐመጦም ቅድመ ኩነት መንግስቲ ስጋብ ዘይተቐበሎም ኩናት ጠጠው ከም ዘየብል ብዝተፈላለዩ ኣመራርሓ እቲ ውድብ ክገልጽ ምጽንሑ ዝዝከር እዩ መንግስቲ ፌደራል ኣፍልጦ ዘይሃቦም ኣብዚ እዋን ንክልል ትግራይ እናመሓደሩ ዝርከቡ ዶክተር ደብረጽዮን ገብረ ሚካኤል መንግስቲ ፌደራል ዘለዎ ኣማራጽታት ብህወሓት ዝቐረበሉ ቅድመ ኩነት ተቐቢሉ ንዘተ ምድላው ወይ እውን ክድምሰስ እዩ ክብሉ ምስ ቴሌቪዥን ትግራይ ኣብ ዘካየድዎ ቃለ ምሕተት ተዛሪቦም እዮም የቕኒልና ሳራ ኣብ ክልል ዓፋር ካብ ኩናት ሃዲሞም ኣብ ጋሊኮማ ኣዕቂቦም ኣብ ልዕሊ ዝነበሩ ሲቪላት ዝወረደ ብዝተባሃለ መጥቃዕቲ ካብ ዝተቐትሉ ልዕሊ 200 ሰባት ናይቶም ኣስታት 50 ዝኾኑ ኣስከሬን ክሳብ ሕዚ ከም ዘይተረኽበ ናይ ዓፋር ክልላዊ መንግስቲ ቢሮ ጉዳይ ደቂ ኣንስትዮን ህፃናትን ኣፍሊጡ በቲ መጥቃዕቲ ዝተኸሰሰ ንርእሱ ሓይልታት ምክልኻል ትግራይ ኢሉ ናይ ዝፅውዕ ሓይሊ ወሃቢ ቃል ኣቶ ጌታቸው ረዳ ተፈጺሙ ዝተባሃለ ሓደጋ ንምምርማር ምስ ዝምልከቶም ኣካላት ክንሰርሕ ኢና ኢሉ ኣሎ መስፍን ኣራጌ ዝለኣኾ ጸብጻብ ኣሎ ገብረ መድን ከቕርቦ እዩ
ኣብ ክልል ዓፋር ወረዳ ከያሎ ኮሎን ጌታን ከባቢታት ዝተመዛበሉ 30,000 ሰባት ኣብ ዘዕቆብሉ ማእኸል ጋሊኮማ ሰበስልጣን ክልል ዓፋር ሕወሓት ኢሎም ዝፀውዕዎ ንባዕሎም ሓይልታት ምክልኻል ትግራይ ኢሎም ዝፅውዑ ቅድሚ 6 መዓልታት ለይቲ ፈፂሞሞ ብዝተባሃለ መጥቃዕቲ ከቢድ ብረት ልዕሊ 200 ሰባት ከም ዝተቐተሉ ናይ ዓፋር ክልላዊ መንግስቲ ሓላፊት ቢሮ ጉዳይ ደቂ ኣንስትዮን ህፃናትን አይሻ ዩሱፍ ገሊጸን ከባድ ችግር ነው የኛ ህዝብ እያሳለፈ ያለው በተለይ ደግሞ ጦርነቱ ከተነሳ በኋላ ጋሊኮማ አንድ መጠለያ ህዝብና ከቢድ ጸገምዩ እናሕለፈ ዝርከብ ብፍላይ ድማ እቲ ኩናት ምስተልዓለ ኣብ መቆቢ ጋሊኮማ ኣብ ልዕሊ ይነብር ዝነበረ ህዝቢ እዩ ወሪዱ እቲ ኩናት ሰጊኦም ንዝተዓቆቦ ሰባት እዩ ኣጥቂዑ እቲ ጁንታ ኣብኡ ኣዝዩ ብዘሕዝን ኩነታት 30,000 ሰባት ኢና ኣስፊርና ናይ 203 ሬስኦም ተረኺቡ ናይ 48 ሰባት ግን ኣይተረኸበን እየን ኢለን ህፃናት ደቂ ኣንስትዮን ዓበይትን ግዳያት ናይቲ መጥቃዕቲ ምዃኖም ገሊጸን ኣለዋ ከቢድን ቀሊልን መጉዳእቲ ዝወረዶም ብርክት ዝበሉ ሕክምና ይከታተሉ ከም ዘለውን ወሲኸን ሓቢረን እቲ ወታደራዊ ግጭት ናብ ከባቢታት ጉሌና ኣውራን ጉባን ከም ዝተጋፍሐ ናይቲ ክልል ምክትል ኮሚሽነር ቤት ህንፀት መሐመድ ኣሕመድ ያሎ ገሊጾም ኣብቲ ማዕቆቢ ማእኸል ንዝርከቡ 30,000 ተመዛበልቲ ንምቕላብ ዝተቐመጠ ምግቢ ተቃጺሉ ኣብ ልዕሊቶም ተመዛበልቲ ስነ ኣእምራዊ በሰላ ወሪዱ ነፍሰ ጹር ኣዴታት ካብቲ ግጭት ንምህዳም ፈቆዶ መንገዲ ወሊደን ነቲ መጥቃዕቲ ፈጺሞም ዝተባሃሉ ንብረት ከም ዝወረሩን እቶም ምክትል ኮሚሽነር ገሊጾም ንርእሱ ሓይልታት ምክልኻል ትግራይ ኢሉ ናይ ዝጽውዕ ሓይሊ ኣቐባል ቃል ዝኾኑ ኣቶ ጌታቸው ረዳ ብትዊተር ኣብ ዝዘርግሕዎ መልእኽቲ ፈጻሚ ዳይሬክተር ዩኒሴፍ ዝወፀ መግለጺ ኣማእቲ ሰባት ተቐቲሎም ዝብል መግለጺ ኣዝዩ ዘተሓሳስብ ኢሎም ናይ ኣብይ ኣሕመድ ኢሎም ዝጸውዕዎም ሓይልታት ፌደራል 5 ሐምለ 2021 ኣቋጽራ ፈረንጂ ኣብ ልዕሊ ሓይልታቶም ኣብ ጋሊኮማ መጥቃዕቲ ፈንዮም ንድሕሪት የንሰሕብ ዝነበረ ሓይልታት መንግስቲ ረድኤት ንዘድልዮም ቀረባት ዝሓዘ ሙሉእ መኽዘን ኣቃጺሎም ክብሉ ከሲሶም ሓይልታቶም ነቲ ዝተፈነወ መጥቃዕቲ ኣፍሺሎም ናብ ካምፕታቶም ከም ዝተመለሱ ብምግላጽ ኣብይ ኣሕመድ ህፃናት ንሓደጋ ምቅላዕ ሓዊሱ ንሓይልታትና ንምጽላም ዝዓግቶ የለን ኢሎም ንዝኾነ ይኹን ኣጽዋር ኣይንምብርከኽን ዝክብሉ ቅድሚ መዓልታት ዝተዛረቡ ናይቲ ክልል ርእሰ ኣመሓዳሪ ኣወል ኣርባ ወራር ዝተፈጸመና ካብ ክልል ኦሮሚያ ንዝመጽእ ሓይሊ ስለ ዝተቐበልና እዩ ዝብሉ ሰባት ኣለዉ እዚ ግን ጌጋ እዩ ንዓና ካብ ሓይልታት ኢትዮጵያ ንምንጻል ዓሊሙ ዝተፈጸመ እዩ ምባሎም ጠቒሱ ኣገልግሎት ዜና ፈረንሳይ ምጽብጻቡ ይዝከር ይብል መስፍን ኣራጊ ዝለኣኾ ጸብጻብ የቕነልና ገብረ ትካል ስደተኛታት ሕብራት ሃገራትን ካልኦት ትካላትን ናብቶም ኣብ ክልል ትግራይ ዝተደኮኑ ማዓስከራት ስደተኛታት ኤርትራውያን ዝኾኑ ማይ ዓይንን ዓዲ ሓረሽን ከም ዝበጽሑ ገሊጾም ኣብቲ ከባቢ ይካየድ ዝነበረ ውግእ ሰራሕተኛታት UNHCR ካብ 13 ሐምለ ጀሚሩ ናብተን ማዓስከራት ንከይበጽሑ ዓጊትዎም ከም ዝጸንሐ እቲ ዜና ይጠቅስ ሎሚ ግና ኣገዳሲ ቀረባት ካብ ቅድሚ 5 መዓልታት ጀሚሩ ናብ 23,000 ስደተኛታት ይኣቱ ከም ዘለውን ሕብራት ሃገራት ኣፍሊጦሎ ኩነታት ዘይሃድኡ ስለ ዝኾነ ስደተኛታት ኣብ ሓደገኛ ኩነታት ይርከቡ ኣገልግሎት ጥዕና የለን ጽሩይ ዝተማይ እውን ይጽንቀቕ ኣሎ ይብል እቲ ሪፖርት UNHCR ወሲኹ ኣብ ማይ ዓይንን ዓዲ ሓረሽን ዘለው ስደተኛታት ኣብ ጥቓ ዳባት 135 ኪሎ ሜትር ርሒቑ ናብ ዝርከብ ስፍራ ዝሓልፍሉ መገዲ ንክኽፈተሎም ፀዊዑ ኣሎ ዛጊድ 126 ስደተኛታት ናብ ተሓድሽ ማዓስከር ከም ዝኸዱ እውን እቲ ዜና ሓቢሩ ኣብ ክልላት ኣምሓራን ዓፋርን ብዝተኸፍተ ውግእ ከም ዝተሻቐለ ዝገልጽ UNHCR ኣብ ክልል ኣምሓራ 100,000 ኣብ ዓፋር 70,000 ሰባት ከም ዝተፈናቐሉ ሰባት ሎሚ እውን ካብ ኢትዮጵያ ናብ ሱዳን ይሰግሩ ከም ዘለዉ ዝሓለፈ ወርሒ ጥራሕ 275,000 ሰባት እቶም 40,000 ኤርትራውያን እዮም ኣብ ሓመዳይት ሱዳን ከም ዝበጽሑ እቲ ዜና ጠቒሱ ብዘይካዚ 900 ህዝቢ ቅማንት ናብ ሱዳን ከም ዝኣተወ ተፈሊጡሎ ን96,000 ኤርትራውያን ስደተኛታትን 650,000 ኢትዮጵያውያንን መሐገዝ ዝውዕል 164.5 ሚልዮን ዶላር ተማሕጺኖሎ UNHCR ኣብ ኢትዮጵያ ሳልሳይ ማዕበል ኮቪድ-19 ከም ዝተለዓለ ሚኒስትር ጥዕና ሃገር ሎሚ ኣፍሊጡ ብሕልፊ ኣብዘን ዝሓለፋ 2 ሰሙናት ናህሪ እቲ ምግፋሕ ኣዝዩ ተጋዲዱ ከም ዘለውን እቲ ቤት ዕዮ ሓቢሩ እንተኾነ እቲ ኣብ ኢትዮጵያ ይኽሰት ዘሎ ማዕበል ኣብ ዝቐረበ ኣዋናት ኣብ መላእ ዓለም ይገፋሕ ዘሎ ቫይረስ ዴልታ እንተኾይኑ ንምርግጋጽ ኣይተኻእለን ይብሉ ዳይሬክተር ኮሙኒኬሽን ሚኒስትር ጥዕና እቲ ሃገር ዶክተር ተገድየ ረጋሳ بمسارات اتبيت عيوز زرقاها كوفيد-19 ኣብ ኢትዮጵያ ቅድሚ 2 ሰሙን 100 ጥራሕ ነይሩ ኣብዚ እዋን ዝግና 800 ኮይኑ ኣሎ ይብል እዚ ማለት ይብሉ ዶክተር ተገኒ
ኣብ ኢትዮጵያ ሳልሳይ ማዕበል ኮቪድ-19 ከም ዝተለዓለ ሓባር እዩ ይብሉ። ኣብ ኢትዮጵያ ዛጊድ 284,500 ሰባት ብኮቪድ-19 ሓሚሞም 4,430 ሞይቶም 264,673 ድማ ካብቲ ቫይረስ ተገላጊሎም እዮም ይብል ፀሓይ ዳምጠው ዝለኣኸቶ ሪፖርት። ብውሕድ 82 ተዋጋእቲ ቦኮ ሓራምን ኣባላት ስድራ ቤቶምን ካብ ናይጀርያን ቻድን ኣብ ካሜሩን ኢዶም ከም ዝሃቡ ሰበስልጣን ካሜሩን ኣፍሊጦም። ዝሓለፈ ሰሙን 260 ኣብ ካሜሩን ዝኣተው እቶም 82 ኣባላት ቦኮ ሓራም ኮይኖም ከም ዝተረኽቡ እቶም ዝተረፋ ደቂ ኣንስትዮን ቆልዑን እዮም ይበል። ክልማዊ ዋዒ ናብ ቀይሕ መስመር ይሰግር ምህላው ተመራመርቲ ኣጠንቂቖም። ብመሰረት ጸብጻብ ክኢላታት ጉጅለ መጽናዕቲ ክልማዊ ለውጢ ኣብ ሕቡራት ሃገራት መጠን ዋዒ ዓለም ብ1.1 ዲግሪ ፋረንሃይት ወሲኹሎ። እዚ ወሰኽ እዚ ደርቂ ብርቱዕ ዝናብን ካልእ ምምዝባልን ከኽትል ከም ዝኽእል እቲ ካብ 195 መንግስታት ተዋፅዩ ዝቖመ ጉጅለ ክኢላታት ዘኻኽር። እቲ ፍታሕ መጠን ዝርጋሐ ብኩል ኣየር ምጉዳል እዩ። ኣሜሪካውያን ናብ ካናዳ ክሰግሩ ከም ዝተፈቐደ መንግስቲ ካናዳ ኣፍሊጡ። ኣሜሪካ ግና ንገለ ብሰንኪ ኮቪድ-19 ዝተግበረቶ መምርሕታት ዋላ እውን እንተፍኮሰት ኣብ ልዕሊ ካናዳውያን ዘንበረቶ እገዳ ሎም እውን ቀፂሉ ኣሎ። ናብ ካናዳ ክኣትዉ ዝደልዩ ኣሜሪካውያን ወይ መንበሪ ወረቐት ዘለዎም ሕጋዊ ነበርቲ ናብ ካናዳ ክሰግሩ እንተደልዮም ሙሉእ ክታበት ዝወሰዱን እንተወሓደ ኣብ ውሽጢ 3 መዓልታት ካብ ቫይረስ ኮሮና ናጻ ከም ዝኾኑን ሓባሪት ሰነድ ክሕዙ ይግባእ። ገያሾ ቅድሚ ዶብ ሰጊሮም ናብ ካናዳ ምእታዎም ቅጥዒ ኢሚግሬሽን ኣብ ወሰን ክመልኡ ክሕተቱ እዮም። እስራኤል ብሰንኪ ኮቪድ-19 ኣብ ዝርዝር ዘይውሕሳት ሃገራት ከም ዝኣተወት ተገሊጹ። ማእከል ምቁፅጻር ሕማማት ኣሜሪካ ብሰንኪ እቲ ኣብ ምዕራባዊ ገማግምን ወሽመጥ ጋዛን ዝረአ ዘሎ ሓደስቲ መልከፍቲ ለበዳ ኮቪድ-19 ንእስራኤል ኣብ ዝርዝር ንምጉዓዘን ዘይውሕሳት ሃገራት ኣእትይዋ ኣሎ። ኣብ መወዳእታት ዜና ሊዮኔል መሲ ምስ ጋንታ ፓሪስ ሰን ጀርመን ድሕሪ ምስምምዑ ኣብ ፓሪስ ናይ ጅግና ኣቀባብላ ተገይሩሉ። 6 ግዜ ጽዋዕ ባሎን ዲዮር ዝተዓወተ ሊዮኔል መሲ ሎሚ ሶሉስ ናብ ፓሪስ ብነፋሪት ድሕሪ ምብራሩ ደገፍቱ ምዉቕ ኣቀባብላ ገይሮምሉ። ክለብ ፓሪስ ሰን ጀርመን 34 ዓመት ዝዕድሚኡ ናይ ዓለምና ቁፅሪ 1 ኮኸብ ተጻዋታይ ኩዕሶ እግሪ ሊዮኔል ሜሲ ክትፍርሞ ምኽኣላ ነቲ ዛጊድ ብብራዚላዊ ኔይማርን ብፈረንሳዊ እምቤፔን ሃጢሩ ዘሎ ጨዋዳ ጋንታኣ ዝያዳ ዘጠናኽር ኮይነሎ። ሜሲ ኣብ መዕርፎ ነፈርቲ ፓሪስ ምስ ኣተወ ዝለበሳ ካናቴራ እዚ ፓሪስ እዩ ዝብል ጽሑፍ ኣብ ቅድሚት ዝሰፍረሉ ነይሩ። ዜና ተፈጺሙ። ነመስክን በትረ ንዜና ዝረድዮ ድምፂ ኣሜሪካ እዩ። ናብ ናይ ሎማዓንቲ ጸብጻብ ክንሓልፍ። ኣብ ክልል ትግራይ ኣገልግሎት ባንኪ፣ ኤሌክትሪክ፣ መጓዓዝያ፣ ስልክን ኢንተርኔትን ካብ ዘቋርጽ ልዕሊ 1 ወርሒ ኮይኑዎ ኣሎ። ብምቁራጽ እቲ ኣገልግሎት ኣብ ህዝቢ ዓብዪ ጽልዋ ይፈጥር ከም ዘሎ ንቪኦኤ ርእይቶኦም ዝሃቡ ነበርቲ ከተማ መቐለ ይገልጹ ኣለዉ። ሙልጌታ ጽባሃ ኣዘራሪብዎም ኣሎ። ካብ 21 ሰነ 2013 ዓ.ም ጀሚሩ ግልጋሎት ባንኪ፣ ኤሌክትሪክ፣ መጓዓዝያ ብተወሳኺ እውን ብውስን መልክዑ ይሰርሑ ዝነበሩ ስልክን ኢንተርኔትን ኣብ ክልል ትግራይ ተቋሪጹ ይርከብ። ምቁራጽ እቲ ኣገልግሎት ኣብ ናብሮኦምን እስርሖምን ዘለዎ ጽልዋ ጠሚቱ ኣብ ከተማ መቐለ ርእይቶ ሓቲት ኣለኹም። ኣይተለኣከ እምባየ ኣብ ዘፈር ኮንስትራክሽን ዝተዋፈሩ ምዃኖም ገሊጾም ግልጋሎት ባንኪ ብምቁራጹ ንዘስርሕዎም ሰራሕተኛታት መሃያ ክኸፍሉ ከም ዘይከኣሉን ብውልቆኦም እውን ንዕለታዊ ናብሮኦም ከም ዝተጸገሙ ተዛሪቦም ናይ ባንኪ ትካላት ተዓጽየን ስለ ዘለዋ ምስ ናይ ህዝቢ ትግራይ ናይ ምዕቋር ባህሊ ተታሒዙ ድማ ኣብ ህዝቢ ትግራይ ኣውጅቡ ሒዝዎ ዝሓድር ቅርሺ ስለ ዘይነበረ ኩሉ ማሕበረሰብ ከም ባህሊ ኣብ ባንኪ የቕምጥ ስለ ዝነበረ ሕዚ ባንኪ ተዓጽዩ ስለ ዘሎ እዚ ማሕበረሰብ እዚ ዝኾነ ይኹን ዓይነት ምንቅስቃስ ጠጠው ኣቢሉ ኣሎ። ስለዚ ካብቲ ኩናት ዝኸፍአ መንገዲ ሓደጋ ገጢምዎ ህዝቢ ትግራይ ወይዘሮ ብርክተ ብርሃ ዝተብሃላ ነባሪት ከተማ መቐለ ብወገነን ምቁራጽ ግልጋሎት ኤሌክትሪክ ብፍላይ ንደቂ ኣንስትዮ ዘለዎ ጽልዋ ዝለዓለ እዩ ኢለን
ቅድም ኢሉ ትግራይና ኣበይ ከም ዝነበረት ኩሉ ሰብ ዝፈልጥ እዩ ዕንጨይቲ ምቁራጽ የለን ምክንያቱም ክለምዕ ስለ ዘለዎ ዕንጨይቲ ምቁራጽ ተገዲፉ ፈሓም ከሰል ምክሳል ተገዲፉ ኩሉ ብኤሌክትሪክ ይጥቀም ነይሩ ኣብ ሰዓት እዚ ግን ኤሌክትሪክ የለ ዕንጨይቲ በሪሶም እዮም ዘምጽዎ ዘለው እሱ መጽውን ምስትሕዚ ክራማት ምዃኑ ሓያል ማይ ይወቃዕለ እዩ ሓው እኳ መጎጎ ክእጉል ኢላ ሓንቲ ጓል ኣንስተይቲ ኣብቲ ላዕለሉ ሰዓት ብውሕድ 12 ሰዓት ጀመረቶ ክሳብ ሰዓት 3-4 ሰዓት ፀንሐሉ ሰዓት እኒአ እዩ እዚ ማለት እንታይ ማለት እዩ ግዜኣ ብኣግባብ ኣይትጥቀምን ዘላ ጡሽ እንዳበለት ትውዕለላ ማይ ስለዝወቀት ዕንጨይቲ ማለት እዩ ብሕልፊ ኣደቆልዑ እንድሕር ኮይና ኣብ ሰዓታ ደቃ ክትዕንግለይ ትኽእልን ደቃ ዘይ ዕንግለትሉ ድማ ናብ ስራሕ ክትወፍረይ ትኽእልን ብሕልፊ ካብተን እንድሓር መሃያ የብሉን ሰራሕተኛ ሰለሙን ፍጹም ዝተባሃለ ኣብ ሓደ ሆቴል ተቆፂሩ ዝሰርሕ ነባሪ እታ ከተማ ብወገኑ ግልጋሎት ኤሌክትሪክ ተቋሪጹም ብነዳዲ ሓይሊ ንምርካብ ጻዕሪ ኣብ ንገብረሉ እዋን እውን ነዳዲ ንምርካብ ኣጸጋሚ እዩ ክብል ተዛሪቡ ከም ኢንተርናሽናል ሆቴል መብራህቲ ፋሲሊቲ ሞር ካብ ደገል መፁ ኣጋሽ ስለለለውና መብራህቲ ደሞ ንሽን ዕንቅፋት ፈጥርና እዩ መብራህቲ ስለሌለ ተሸግርና ኢና ለለና መብራት ብለይ መህላዩ ነዳጃት ዋላ ብቅርሽ ከፈልካ ክንገዝእ ተልኻስ የለን ጽልዋ ስለልሕደረና እሱ ታሳቢ ተገይሩ መንግስቲ ኣብ ሓፂር ግዜ ሶልቭ ክገብሮ ይብል እንትንኔና ካብዛ ምግቢ እንበልዓ እኳ ኣለዉ ዓለሲ ሕሩጭ እናሃለስ ኣብ ስልካ ክትበልዕ ተኾንካስ መብራት ከድለይካ ኒኦ ካብ ደሞ ጸልማት እዩ ሰብ ክንቀሳቀስ ይኽእል ሰብ ክንቀሳቀስ እንድሕለ ይኽእሉ ደሞ ያው ዝናዛ ዓዲ እንቅስቃሴ ብዙሕ እንትን ይገብር እዩ ስለዚ መብራት ብሓፂር ግዜ ክመጽእ ኒኦ ኢልና ተስፋ ንገብር ባለም ድምፁ ዝተብሃለ ትርኢት ወሃቢት ብወገና ግልጋሎት ስልክን ኢንተርኔትን ምቁራጹ ስዒቡ ምስ ቤተሰብ ንምርኻብ ከም ዝተጸገመት ብምሕባር ኣብ ትግራይ ዘሎ ኩነታት ዓለም ለኸ ማሕበረሰብ ንከይፈልጠውን ዝገበረ ኢላ ኣብ ሓደ ጸቢብ ገዛ ሓምታ ዓፀና ሕሳብ ህዝቢ ትግራይ ኣብ ሓደ ጸቢብ ገዛ ሓምታ ዓፀና ንሓሶም ምክንያቱም ምስ ዓለም ትራኸበሉ ሓደ ዓውይ መንገድታይ ነይሩ ኢንተርኔትን ስልክን እዩ ስለዚ እንደገና ተዓጽያትና ኣላ ማለት እዩ ሶ ሓደ ኣብ ትግራይ ዘሎ ነባራዊ ኩነታት ብብዙሕ መልክዑ ኢኮኖሚያዊ ፖለቲካዊ ማሕበራዊ ጽዕንቶታት ትናይ ደገ ማሕበረሰብ ከይፈልጦ ዓውይ ተጽዕኖ ፈጢረልና ኣሎ ንሕና እንደገና ኣብ ደገ ዘሎ ብብዙሕ መልክዑ ክንረኽቦ ልግበአና ዝነበረ ጥቕምታት ብኢንፎርሜሽን ብሓሊ መልክዑ ግንኙነት ፈጢርናት ማሕበረሰባዊ ችግራት ክንፈትሐሉ ንኽእል መንገድታት ብምሉ መንገዲ ተዓጺና ኣሎ ማለት ስለዚ ጉድኣቱ ብሓደ መልክዕ ዝግለጽ ኣይኮነ ግልጋሎት መጓዓዝያ ካብ ትግራይ ናብ ካልኦት ከባቢታት ምቁራጹ ጠሚቱ ርእይቶ ዝሃበ ቴድሮስ አብርሃ ዝተባሃለ ነባሪ ከተማ መቐለ ብወገኑ መሰረታዊ ሸቐጣት እናኣተው ብዘይ ምዃኖም ተጸጊምና ይብል ና ነዳዲ ይኹንትና መንገዲ ምዕጻይ ካብ ማእኸል ሃገር ልግነ ናብ ትግራይ ለኣቲ ይኹን ካብ ትግራይ ለወጽእ ነገር ልከይንቀሳቐስ ትህዝቢ ብጥሜት ክሞት ትነዳዲ ደሞ እንደገና ሃምቲ ትሪኡ ኣለኻ ብጣዕምና ነዳዲ ሕፅረት እኒኦ ኣብ ከተማ መቐለ ጥራይ ይኾነ ብርግጽ ኣብ መላእ ትግራይ ዘሎ ነገር እዩ ናብ መንገዲ ካብ ምዕጻይ ተተሓሒዙ ዝመጸ እዩ ኣብ ህዝቢ ትግራይ ብጣዕሚ ተጽዕኖ ተፈጠረ ይልግነ ዘሎ ዓለም ለኸ ማሕበረሰብ ኣብ ልዕሊ መንግስቲ ኢትዮጵያ ተጽዕኖ ክፈጥር ክኽእል እኒኦ እቲ መንገዲ ክኽፈት ተጽዕኖ ክገብር እኒኦ መንግስቲ ኢትዮጵያ ደሞ እንደገና ህዝቢ የለማሓድር ለኹ ኢሉ ሓስቶ ኮይኑ እዚኦም ብምሉኦም ነጻ ገይሩ መስመራት ነጻ ገብር ኩሉ ነገር ክኸፍት ኣለዎ እዩ ለድምፂ ኣሜሪካ ሙልጌታ ጽቡሃ መቐለም ነመስግን ሙልጌታ ኣብ ትግራይ ብፍላይ ድማ ኣብ ከተማ መቐለ ዘሎ ናይ ኣገልግሎት ጸገም ብዝምልከት ዘቕረበልና ሪፖርት ሰምዑ ጸኒሖም ዝኸበርኩም ሰማዕቲ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ካብ ዝተፈላለየ ቦታታትን ሞያን ዝተኣኻኸቡ ኣባላት እዛ ጉጅለን ቋንቋ ትግርኛ ኣብ ጉግል መተርጎሚ ንምእታው ብምስራሕ ኣብ ቤታ ወይ መፈተኒ ደረጃ በፂሖም ኣለዉ ንዝሓለፍዎ መድረኻት ዝቕጽል ስራሕትን ብዝምልከት ዊንታ ክዳነ ምስ ክልተ ኣባላት እዛ ጉጅለ ኢንጂነር ክፍላይ ተወለ ብርሃንን ጋዜጠኛ ዲናር ሕሩይን ዘካየደቶ ቃለ መጠይቕ እዩ ብዛዕባ ስርሖም ክፍላይ ብዝህቦ መልሲ ይጅምር ሕጂ ኣብቲ ቤታ ዝበሃል ቨርዥን ይበጽሕ ዘሎ ቤታ ቨርዥን ማለት ከመይ ማለት እዩ እቲኦም ጉግል ኢንተርናል ተስቲን ወዲኦም ናይቲ ትራንስሌሽን ምድሻ ኢሎም ዝቦምና ኣለዉ ንዓና ነቶም ተጠቀምቲ ማለት እዩ ቤታ ቨርዥን ማለት ከዓ ዳርጋት ናይ መወዳእታ ማለት እዩ ንናይ ክፍላይ ዝበሎ ከም መደገፍታ ምስ ፕሮግራሜራትን ተመራመርትን ናይ ጉግል ሓደ ኣኼባ ጌርና ነርና ንሶም በቲ ዝስራሕ ዘሎ ስራሕ ከም ዝተደነቁን ኣጸቢቕና ዓሚቕና ክንሰርሕ ተማሕጺኖምና ከምዚ ዓይነት ብኮሚኒቲ ተጠርኒፍካ ዝስራሕ ስራሕ ኣባናን ኣብ ናይ ኔፓል ኮሚኒቲ ከም ዝረኣዩን ሓቢሮምና
እቲ ናይ ትራንስሌሽን ስራሕ ማዕስከም ዝጅምር ኣይነገሩና ግን very soon ኢልና ማለት እቲ ትራንስሌሽን ዳርጋ ቦስ ክንብሎ ንኽእል ኢና እስከ እንታይ ሓሊፍኩም ኣብ ደረጃ በፂሕኩም እቲ ጉዕዞ ዓመት ገና ካብ ምጅምሮ ማለት እዩ ብዙሓት ስራሕ ይተኻይዱ ማለት እዩ ንኣብነት ብዙሕ ቪድዮታት ዝተዳለወ ነይሩ ትምህርቲ ዝህብ ብዛዕባ ከመይ ጌርካ እቲ ዘድሊ ፊድባክ ናብ ጉግል ምስዳድ ወላ ኣብ ትግርኛ ከይኣተወ ከሎ ኣብዚ ናይ ሕጂ በፂሖ ዘሎ ከመይ ጌርካ ኮንትሪቢዩት ትገብር ትኽእል ቋንቋታት ከምኡውን ዋላ ብካልእ ከም ፈተውቲ ቋንቋ ትግርኛ እውን ብዙሕ ኣበርክቶታት ገይሮም ነይሮም ስለዚ ዳርጋ ዓመት ሙሉእ ብዙሕ ነገራት ይተኻይዱና ዲናርዶ ሳተሊካ ዕድል ግበካ ብሓፈሻ እዚ ፕሮጀክት 3 ነገራት ዘጠቃለለ እዩ ቀዳማይ ሒዝናዮ ዘለና እቲ ቋንቋ ትግርኛ ናብ ጉግል ምእታዊ ማለት እዩ እቲ ከም ካልኣይ ሒዝናዮ ዘለና ከዓ ናይ ዊኪፔድያ ፕሮጀክት ንሱ ከዓ መጀመርታ እቲ ትምህርታውን ኣገዳስን ዝበሃል ትሕዝቶ ዘለዎ ጽሑፋት ናብ ቋንቋ ትግርኛ ተተርጊሙ እቲ ታሪኽን ዝተፈላለየ ኣገደስቲ ጽሑፋት ብትግርኛን ብእንግሊሽን ብዛዕባ ሃገርና ብዛዕባ ባህልና ናብ ዊኪፔድያ ንኽኣቱ ማለት እዩ ምክንያቱ ዝኾነ ሰብ ብዛዕባ ኤርትራ ይኹን ብዛዕባ ናትና ሬጅን እኹል ዶኩመንታት የለን ንሕና ከምዚ ሎካል እንፈልጦ ጽሑፋት ኢና ንውከስ ዝኾነ ሰብ ግን ካባና ወፃኢ ሪሰርች ክገብር እኹል ዲጂታል ዳታታት የብልና ስለዚ ነዚ ንምፍዋስ ናይ ዊኪፔድያ ፕሮግራሙን ኣለና ንሱ ጀሚርና ያለና ከምቲ እንደልዮ እኳ ኣይኽድ ዝያዳ ሓይልና ናቲ ናይ ጉግል ጌርና ምክንያቱ እቲ ናይ ጉግል ተወዲእናሲ ኣትሊስት እቲ ዝቕፅል ስራሕሲ ክፎክሰልና እዩ ዝብል ርዲእ ስለዝሓዝና ኢና ከም ሳልሳይ ድሓዝናያ ከዓ ሓደ ዲክሽነሪ ኣሎ እታ ዲክሽነሪ 20,000 ቃላት ኢላ ጀሚራ ኣብዚ ግዜ እዚ ናብ 5 ዝተፈላለዩ ቋንቋታት ናይ ኤውሮጳ ማለት እዩ ናብ ትግርኛ ክትርጉም ከም ትኽእል ኮይና ሞር ሪሰንትሊ ከዓ ናይ ሕክምና ቃላት ናብ ትግርኛ ትራንስሌት ኮይኑ ምስ ሓደ ጉዱስ ዜጋ ከም ዝኣቱ ተገይሩሎ ንመጻኢ ልክዕ ከምዚ ናይ ጉግል ዝመስል ናይ ትራንስሌሽን ስራሕ ስል ብኤርትራውያን ዝውነን ናብኡ ደረጃ ንምብፃሕ እቲ ቀንዲ ዕላማ ብሓፈሻ ነዚ ይመስል እቲ ናትና ፕሮጀክት ማለት እዩ ኣብቲ ታ ዲክሽነሪ ስራሕና ማለት እዩ ከምዚ ናብ 7 ቋንቋታት ተቐይራ ካብኡ ወፃኻ እቲ ቀንዲ ኣብኡ ዘሎ እንታይ ዝጠቅም መሲል ብ20,000 ጀሚሩ ሕጂ ቶታል ክሳብ 120,000 ዝኸውን ቃላት ኣሎ ሕጂ ነቲ ቃላት ተጠቂምካ እውን ብዙሕ ሪሰርች ክትካየድ ትኽእል ብዛዕባ ትግርኛ ማለት እዩ ሕጂ ንኣብነት ናይ ፊደል ብዙሕ ትጥቀመሉ ናይ ፊደል ናይ መጀመርያ ናይቶም ፊደላት ትጥቀመሉ ብዙሕ ሳይ ክትገብር ትኽእል ምክንያቱ ዳታ ስለ ዘለካ ማለት እዩ ኣብ ወፃኻ ከምዚ ሜዲካል ዲክሽነሪ እውን ካልእ ኣፕ ጌርና ኣለና ማለት እዩ እቲ ናይ ሜዲካል ናብ ትግርኛ ከምኡ ናብ ካልእ ቋንቋታት ተቐይር ማለት እዩ እቲ ዊኪፔድያ ኣርቲክልስ እውን ብጣዕሚ ዳይ ምክንያቱ ተሓሲብኬ ክሳብ 2 ሚልዮን ዝኸውን ናይ እንግሊሽ ኣርቲክልስ እዩ ዘሎ ድሕዳ ንሱ ናብ ትግርኛ ክትቀይሮ ክኢልካ እቲ ሰብ ብትግርኛ ከም ዝኽእል ማለት እዩ ዝደለየ ሓበሬታ ኣብቲ ዊኪፔድያ ማለት እዩ ብኡ መጠንካ ኣብቲ ናይ ጉግል ትራንስሌሽን እውን እቲ ትርጉም ስለትጥቀመሉ እቲ ብቕዓት ዝበካ ናይ ጉግል ትራንስሌሽን ብጣዕሚ ፅቡቅ ክኸውን ይኽእል ማለት እዩ ካልእ ሕጂ ዝገበርናይ ኣኼባ በፂሕናዮ ዘለና ከዓ ኣሎ ካልእ ሕጂ ጉግል ትራንስሌሽን ካልእ ፕሮዳክት እንዲ ካልእ ፕሮዳክት ኣሎ ከዓ ከምዚ ክሮድ ሶርስ ዝበሃል ሕጂ እሱ እንታይ መሲልኪ ልክዕ በቲ ናይ ኤኣይ ገይሩ እቲ ቋንቋኻ ተማዕብለሉ ትኽእል ማለት እዩ ሕጂ ካልእ ለበል ንወስደሉና ማለት እዩ ስለዚ እንተሕዳ ከምቲ ሓሲብናዮ ዘለና ኸይልና እቲ ቋንቋ ትግርኛ ብጣዕሚ ኣብ ፅቡቅ ናይ ቴክኖሎጂ ክንጥቀመሉ ንኽእል ማለት እዩ ነቲ ቋንቋ ንምሕታም ሰብ ሞያ ቋንቋ ወይ ድማ ኣብኡ መፅናዕትታት ዝገበሩ ሰባት ኣካትትኩም ዲኹም እቲ ክሳብ ሕጂ ተኻይዱ ዘሎ በቲ ማሕበረሰብ እዩ ሕጂ እቲ ቋንቋ ኣትለውሽ ሕጂ እንታይ ኢና ንሰርሕ ዘለና ከመይ ጌርካ እቲ ተተርጊሙ ዘሎ ብቕዓት ተመዝኖ ማለት እዩ ስለዚ ኣብኡ ብዙሓት ኢንተሌክቹዋልስ ናይ ትግርኛ ፈጊና እየ ማለት እዩ ኣለውና ከምዚ ንረኽቦም ፕሮፌሰራት ናይ ትግርኛ ግን ብሕጂ ዝመፅእ ፕላናት እቲ ተተርጊሙ ዘሎ ብቕዓት ንምንፃር ፎርሙላ ዲ ክትፀሓፍ ወላ ካልእ ነገራት ካልእ ነገራት ክካየድ ምስዮም ጉግል በቶም ኢንተሌክቹዋልስ ጌርና ክንረኻኸብ ፕሮግራም ኣለና ማለት እዩ ክሳብ ሕጂ ምሳና ዝነጥፉ ዘለዉ ፕሮፌሰር ኣርኣያዮም ኣብዚ ስራሕ እዚ ምሳና ኣለዉ ንመጻኢ ግን ብሰፊሑ ብዛዕባ እዚ ቋንቋ ኣፍልጦ ዘለዎም ከም በዓል ኣማኑኤል ሳህለ መምህር ተኪኤ ካልኦት እውን ብዙሓት ዓበይቲ ክኢላታት ናይ ቋንቋ ትግርኛ ኣለዉ ብዙሓት ብቑዓት ሰባት እንከለውና ዴዲኬት ኮይኑ ከምዚ ከይተኸፍለ ከየበለ ካብቲ ናይ ህይወቱ ግዚኡ ፈልዩ ክሰርሕ ቁርብ ክብድ ስለ ትብል በር ብጣዕሚ ብዙሓት ዓበይቲ ፈላጣት ሰባት ኣለውና ንመጻኢ ግን ኣብ ውሽጢ ቁርብ ግዜ ክንጅምሮ ተኽእሎታት ኣለዎ በቲ ንገብሮ ዘለና ኮንታክትስ ማለት እዩ ኩምላላው ኣለዎ ወይንታ ማለት ሕጂ ኣብቲ ናይ ኢቫሉዌሽን ፕሮሰስ እንዲ ዘለቲ ቋንቋ ማለት እዩ ተተርጊሙ ዘሎስ ቁኑዕ ወይ ጌጋት ሕጂ ሓንቲ ካብቶም ጌርናያ ዘለና ሕጂ ነገራት ምስቶም ጉግል ተዘራሪብና ጉግል ፎርም ጌርና ኣለና ሕጂ እቲ ጉግል ፎርም ዝኾነ እንሻሎ ፍልጠት ናይ ቋንቋ ዘሎ ዝሕዳ
ተገዲሱ ናቱ ፎርሙላ ገይሩ ከም ዛሂብና أنا هذا أنا نقول مسير لك عشان نبتم ساتهم عليك نبتم جوجل حجز أبدا جزء كمان كأن نايتهم مهارات نايكون قاتلين كتحاولوا وعور كتبوا جوجل سبول مالتي تور كتخاف هابليك إن شاء الله زمان سد تبركت الدنيا مالي إذا البروجكت زي أبت محبرة سد تمركز خام مقانون مثلا تمحبرة سب عفلت أخذ له تساعدهم كجبر صراحة مسرح مثلا مجمرنا تقولين public page على مالي على فيسبوك I think it's actually whole هو وصاها ويب سايت كمان علينا هون حوالي تهذيب معلومات بدين كنت شانلات جمعنا نتهذبي استايكن غورن فون كاو وصاها بتيزنا برا بيتيشن صاب I think 350 دولار فون تدخلنا ونزغون حوالي تكون كله نتي public تهذبي كن بتحول المالي حساب هجي بدين ثلاثه شانلات جمعنا خمس هنا خل تبلوا لهم نعرف انت تبتيحو تعلامات سايو علامه ولا انا كلنا نزاربولو سيمبلي دي ቋንቋ ትግርኛ ከመጀካ አብናይ ጉግል ትራንስሌሽን ተጥወይ እቲ ቀዳማይ ዓላማ ማለት ብድሕሪ ዝመጽ ፕላናት ወላዶን ከማን ተዛርበውን አሎ ትግርኛ አብ ጉግል ከምዛት ሕጂ ፍሉጢ ግን ከመይ ገይሩ ጽፉፍ ዝሆነ ስራሕን እንደገና ትዝቦ ትርጉሙን አጽቦ ንኾነት ተገልጋለ ማለት ሕጂ እስተያዘላት ዓላማ ማለት ያቱ ጉግል መታው ዝበለጸ አቀባብ መታው ማለት ከምቲ ኩላትና ንፈልጦ ትካል ጉግል ብዙሕ ሪሶርስስ ኣለዎ ተቋንቋ ከዓ ብጽቡቕ ክትርጎም ተዳእኸ ኢሉሲ ካብ ኩሉ ቋንቋታት ናብ ትግርኛ ክትርጎመልካ ይኽእል እዩ ብፍላይ ኣብ ስደት ዘሎ ሰብ ብዙሕ ቻሌንጅ ዘጋጥሞ እዩ ሕጂ ቋንቋ ትግርኛ ኣብ ጉግል እንተዳኣትዩ መጀመርታ ኣብ ጉግል ዘሎ ሪሶርስስ ክንጥቀመሉ ንኽእል ኢና ባዕሉ እቲ ክሮም ወላ ብትግርኛ ምዃኑ ርእሱ ዝኻለ ሓገዝ እዩ ፔጅስ እውን ክትርጎመልና ክኽእል እዩ ድሕሪ ግዜ ማለት እዩ እቲ ብቕዓት ናይቲ ቋንቋ ሓፍ ምስ በለ GPS بتقريني عن تكن خيلنا على يوتيوب سبتايتلز كمتنا إن تقريني سيرش جير كاترخبو تحسوسي بتعمي درجة يحفر خلاها أي تسر حلون سلازة أتليست بزي جميرنا بلودي نمخادي مالتي كومون نناقشتو رايترز جونيور رايترز على فيسبوك أرتيكلات تصحفون زيادة كفلايز دخل الله دولوزيا ويب سايت نخرجوا ببلوجر بجلخة نعمزهم علينا صفر الحنتي تعويتنا علينا لونش نقدر رأينا بزحت يوم بفيسبوك زلوا ناقشتو أرتيكلات تصحفوا تقرينيا لبولد حتى إرزان تاجل تصحفوا قل نجزء رسوم ويب سايت كومون بلوجر تقوموا نحجزهم علينا فلاين دينار سوزها كلنا هي أمير لي ቋንቋ ትግርኛ ኣብ ጉግል መተርጎሚን ምትእትታው ዝሰርሑ ዘለው ኣጋይሽና ኢንጂነር ፍላይቶል ብርሃንን ጋዜጠኛ ዲናር ሕሩይን ከምኡውን መሳርሕትና ዊንታ ክዳነ ማርያም ኣዝየ መስግን መደባትና ብ22 ብ25 31 ሜትር ባንድ ሳተላይት ብ24 ብኢንተርኔትን ፌስቡክን ተኸታተሉና ኢኹም ዝኸበርኩም ሰማዕቲ باركس خبركم سمعتنا لما عنتي زدالونا يوم مدبات زيوم يوم نيرم صباح ربع صبر هبدحان حدر زبلكم كلهم مسارحتين بمقان قبر مدينة سلام بيتي